ነዶ ከሜላ መበለ ነዌ እዋን ቆይኖ ካብ ዓደይ ተፈለ ህዝብን ምምህዳሩን ከተማ ውሮ ንልበ ብርሃን ብርሃነ ክንፈ ባሕውን ታሪኽ ክሰርሒ ንኩልኹም ኣርባዕተኹም ባዕደ ሰበቱ ኣሕዋት ኡማነይቲ ኡማኑ ማለት እዩ ኡማነይቲ ኡማኑ ትማለ ኣብ ስቴጅ ኣራይ ሞ ናብ ፕሮግራምና ንኣት ኣለና ብቐዳምነት ንኩለኹም ከየንቲ ብፍላይ ከዓ ነዞም ከተማና ዘፀውዑ ኣርባዕቲኦም ጀጋኑ ሓደ ግዜ እስኪ ድምቕ ብዝበለ ሞራል መስግልኒ ካብ ትማሊ ጀሚሩ ኣብ ዝተፈላለየ መንቅስቃስ ስለ ዝነበርና ሕዚ ከዓ ብምክንያት ደንጉና ስለ ዘለና ብቐታ ናብ ዝሓዝናዮ መርሃ ግብሪ ኢና ክንኣትሞ እዚ ንኹ ካብዚ ኣለኹ ናብዚ ይኹን ቀልበኹም ነቲ ካሊእ ሰውን ስሕሩና ስለ ዘለኹ ትህልወ መፃኒዒት ሓፃብ ስለ ዝኾነት ሓደ ግዜ ናብዚ ንከታተል እሞ ንሓደ ዓመት ዝኣክል ክካየድ ዝፀንሐ ናይ ላዛ ኣይዶር ውድድር ክንርኢ ከለና ቅድም እንትብል ከምቲ ኩልና ንፈልጦ ከተማ ውቅሮ ከፀውዕ ዝኽእል ናይ ክነጥበብ ምንቅስቃስ ነይሩ ብሰላም ፕሮሞሽን ዝተዳለወ ኣብ ውድድር ዜማ ያሬድ ኩሉ ህዝቢ ብሃንቀውታ እናተፀብዮ ፀኒሑ እቲ ፅዋዕ ናብ ከተማና ውቅሮ እዩ መፅኡ ብድምፃዊ ዝናዊ ዓባ ደቢሉ ስለዚ ሽዑ ተኣምር ዘበለ ውድድር እናርአና ፀኒሕና ሎሙ ከዓ ፍሊት ዝበለ መልክዑ ብዘግርም መንገዲ ንሓደ ዓመት ዝኣክል ዝተካየደ ውድድር ኣብ ኪነ ጥበብ ቀረባ ዝኾነ ሰብ እንተደኣ ኮይኑ ሓደ ዓመት ብጣዕሚ ነዊሕ እዩ ሓደ ዓመት መቐለ ምምልላስ ብጣዕሚ ከቢድ እዩ ሓደ ዓመት ምስ ብዙሓት ድምፃውያን ምውድዳር ዓብይ እዩ ከምዚ ዓይነት ተቀባብላ ይምጥኖም እዩና ኣይንኣምንን ስለዚ ንፃዕሮም ንቐፃሊ ዘለዎም ተስፋ ኣብ ግምት ስለ ንእቲ እዩ እዞም ንከተማና ዘፀውዑ ጀጋን እዚኦም ዋላ ብንእሽተይ መንገዲ እንተኾነ ናብቲ ከተማኦም ብድምቀት ክንቅበሎም ኣለና ኢልና ብዝተሓሰበ መሰረት ያው ትመሰናክላት ዳሕራይ ክንዛረበሉ ብዙ በለብቲ ግን ብሳላ ቅዱሳት ሰባት ያው እታ ናይ መድረኽ ዝነበረት ዋዒይ ርኢናያ ኢና እዚ ናይ ሕድሕድ ኣብዛ ከተማ ዘሎ ምስኪነ ጥበብ ዝቀረበ ሰብ ግዴታ እዩ እናተወሰድናየ ፅቡር ብውፅኢ እቶም ድያኑ ቀዳማይ ኮይኑ ከተማና ከምዚ ኢላ ክትደምቕ ምዝገበረ ድምፃዊ ሚክያስ ኣብርሃ ሓደ ግዜ ድምቕ ዝበለ ስተመስግለኒ ከምኡውን ከምቲ ዝረአናዮ ያው ብዛዕባ ልበብርሃነ ብርሃነ ከንፈ መብዛሕትና ኣፍልጦ ይነበረና ግን ድማ እዚ ጅግና እዚ ኣብቲ መድረኽ ብጣዕሚ ጀሚሩ ርኢናዮ ኣዝና ኮሪዕና ዳሓር ዳሓሪና እናፈለጥና ከድና ስለዚ ኣቐዲምና ከም ዓይነት ሓበሬታት ዘህልወና እውን ፅቡቕ ነገር ነይሩ ግን ድማ ትውልዱ ኣተዓባቢኦ እዚ ኣብ ክልተውላዕሎ ኣተዓኸሪ እዩ ኣብቲ መድረኽ የቕርቦም ዝነበረ ብጣዕሚ ጥዑማት ብዓመ ዜማታት ከዓ ዓብዪ ኣፍልጦ ዝረኸበ እዩ እሞ ንካልኣይ ኮይኑ ተዓዊት ዘኽርዕና ንልበ ብርሃን ብርሃነ ክንፈ ሕዝቡን ድምፅ ከዚሉ ውድድር እዩ መቸም ኣብዚ ኣብ መስኮት ቴሌቭዥን ተኸታተለ ሰብ ንባዕሉ ደሚቕዎ እዩ ፊሊ ካብ መጀመርያ ስከዕ መወዳእታ ዝነበረ ብቕዓት ቀደም ብህፃኑ ክራድዒ
ድምፃ ኪሮስ ኣለማዮ ሙዚቃ ክሰርሕ ኢና ንፈልጦ ሕዚ ኣብቲ መድረኽ ዝነበሮ ድቕዓት ከምቲ ዝረአናዮ እዩ እሞ ንድምፃዊ ቲሞን ኣባ ድቃስ ዘለስለየ ሳሳ ድምፃ ኣብዚ ብፍሉይ ንገልፆ ኣብ ሶሻል ሚድያ ከዓ ብፍሉይ ገሚኑ ዘሎ ሽሙ ንጀጋኑ ተዓወቲ ሕዚ ንሕና የዓቢ ንእስ ማለት ኣይኮነ ትማሊ ባይዘወ ኣነ ከምቲ ማለት ተሓጉሰ ይፈልጥን ካብ ውቕሮ ዝኸደ ዓይኒ ሰብ ዓመዓት እዩ ካብ ውቕሮ ዝኸደ ሰብ መዓት እዩ ዳርጋ ሓደ መለዳ መሊእዎ እዩ እዚ ከዓ ብናይ ባዕሉ ወፃኢ ንኣኣቶም ክድግፍ ከኽብር እዩ ስለ ዝኸደ ዓብዪ ምስጋና እዩ ዝግብኦ ሰለስትዮም እንተመፂኦምለይ ሕዚ ኣብ መንጎና ምክትል ኣፈ ጉባኤ ቤት ምክሪ ከተማ ይቕሮ ለትሽ ኣብዚ ምሳና ስለ ዝተረኸበት ንመስግን ንለትሽ ድሙቅ ብዝበለ ሞራል ናብዚኣ ስለድ ድሙቅ ብዝበለ ጠቕዒ የቐኒልና እሞ ሕዝታ ኢና ክንገብር ነዚኦም ናብዚኣ ፀዊዕ እዮም ዘለኹ ሕዚ እውን ስሙኢልና ብምሽንባብ ዝኸይድ ምንም ነገር የለን ነገራት ዝቕየሩ ብተግባር እዩ እዞም ጀጋኑ እዚኦም ከዓ ሰሪሖም ኣርዮምን ኣለዉ ስለዚ ራብዓይ ኮይኑ ወፂኡ ጥራሕ ዘይኮነስ ካብ መጀመርያ ክሳዕ መወዳእታ ኩለኹም ትከታተልዎ ኣለኹም ኢኹም ኣብ ማሕበራዊ ሚድያ ንያሬድ ከመይ ሪስፔክት ተገይሩ ከም ዝነበረ ምንም ዝሕባእ ሚስጥር እውን የብናን እዚኦም ኩሎም ቀዳማይ ካልኣይ ሳምሳይ ረብዓይ ተባሂሎም ዋላ ይዳነዩ ከም ናትና ከም ህዝቢ ብጣዕሚ ዝኮርዐሎም ጀጋኑ እዮም እሞ ንድምፃዊ ያሬድ ግርማይ ረብዓይ ኮይኑ ሕማሙ ክኢሉ ስለ ዝተዓወተ ንያሬዶም ናብዚኣ ድብቕ ብዝበለ ሞራል ዝሰኒኢ ድብቕ ብዝበለ ጣዕዒ ናብዚ ረሬድ ድብቕ ብዝበለ ሞራል እስኪ ንያሬድ ግርማይ ረብዓይ ኮይኑ ንምዕዋቱ ንሕዚ ያሬድ ድምራን ከለኻ ንሕዚ ያሬድ ንሕዚ ብለለዉ ታሂቦምዎ ዘለዉ ውህብቶ ጥራሕ ዘይኮነትስ ከምቲ ዝገለፅ ክልኩም ኮይኑ ንያሬድ እውን ክተረባዕ ስለ ዘለዎ 10,000 ብር ክለት ዘለዎ ኣዚና ያንመስግን ንያሬድ ኣብዚኣ ክፀንሕ እዩ ብምቕፃል ሕዚ እውን ሳልሳይ ኮይኑ ተዓዊቱ ብምምፃእ ኮሪዑ ዘኽርዐና ጀግና ድምፃዊ ፊሊሞን ኣባድስኪ ድምቕ ብዝበለ ሞራል እስኪ ናብዚ ሳልሳይ ብርኪ ብምሓዝ ኣዚና ክንኮርዕ እዩ ገይሩና ፍሊ ኣብቲ ዝነበረ ዓብዪ ህልኽካ ዘወድእ ውድድር መቸም ኩነና ኮሪናሉ ኣላፍቲ መድረኽ ብፍላይ መቐለ መፍቀርቲ መቐለ ዝተፃወቶ ናይ ዓሚር ዳውድ ሙዚቃ ብዙሓት ክነብዑ ተዓዚብና ኢና ብፍሉይ ቅኒት እዩ ተፃዊትዎ እዚ ጅግናዚ ናትና ብምዃኑ ድርብ ኩርዓት እዩ ዝስምዐና ስለዝኾነ ድማ ናብዚኣ መፅኡ ዝብሉ ምሕዳር ከተማብሮ ከፍብሮ ንልበርሃን ብርሃነ ክፈት ድምርዘለመራምስ ናብዚኣ ካልኣይ ደረጃ ብምሓዝ ዝተዓወተ ከሪቡ የኩርዐና ጅግናዩ ልበርሃን ብርሃነ ክፈ ثلاثة شعبين
ሕራይ ኣብቲ ዝረአናዮ ዓብዪ ድሙቕ ዝኾነ መድረኽ ኣብዚኣ ኣብዛ ዝፈትዋ ከተምኡ ተወሊዱ ዓብዩ ሕዚ እውን ኣብ ካቶሊካዊት ቤተ ክርስቲያን ቅድስቲ ማርያም ንስመሓዝቱ ምንቅስቓስ እናገበረ ጸኒዑ ብጣዕሚ ብህልኽ ብፍላይ ትማሊ ምስዓቶ ከምቲ ዝረአናዮ ናይ ድራም ምጥፋእ ዝተፈላለዩ ናይ ሙዚቃ መሳርሕታት ናይ ፓወር ምንኣስ ገለም ሰጋጠመ ፍጹም ኣይተደናገፀን ብዙሓት እውን በዚ ብጣዕሚ እዮም ኮሪዕምሉ ስለዝኾነ ድማ ኣብቲ ዝነበረ መድረኽ ከም ከዋኸብቲ ሰማይ ጀሚቑ ብምሉእ ዓርሰ እምነት እውን ነቲ ናይ ሓደ ዓመት ውድድር ቀዳማይ ኮይኑ ዝዛዘቦ ድምፃዊ ሚክያስ ኣብርሃ እስኪ ድምቕ ዝበለ ሞራል እስኪ ድምቂ ድምቕ ዝበለ ሞራል ሚክያስ ኣብርሃ ኮሪዑ ዘኩልዕና ጀግና ንኣዮ ብዝዕድሙ እዙ ፅባሕ እውን ታሪክ ክሰርሕ እዩ ህዝብን ምምሕዳርን ከተማ ውቕሮ ንድምፃዊ ሚክያስ ኣብርሃ ሓምሳት ዕብር ይነወሎ ዝመዝበለበ ሓምሳ ሽዕ ብር ሓምሳ ሽዕ ብር ንድምፃዊ ሚክያስ ኣብርሃ ኣብኣን ከለዉ ብፊሊ ክትምር እየ ኣብኣን ከሎ ፊሊ ማለት ዝተሰምዖም ስምዒት ሸውሸውሸው ከብሉ ደሊ እየ ስድሮም ቤተሰቦም ነብዙ እዮም ዘለዉ እስኪ ብኸምኒ ሰብችኒ ሞራላዊ ኮን ማተባ ሓደስ ኩሉ ናገር ዘይፀንሐ ሸዕል ሃዚ ኮሮና ብ ኣዳዳዕዳዊ ክረትለኒ ብመቕፀል ሓወይ ኣቦይ ኣደይ ሓፍትዮ ኮይኑ ኣጎኒ ኮይኑ ከይተፈለየ ምኽሪ ማዕደይ ኣብዚ ደረጃ ዝለሃበለ ፅሕኒ ክብሪ ሓወይ ልጀንታድ ምፃው ደጅካብ ኣለዩ ብመቕፀል ኣጎኒኩም ኩሉ ነገር ዝሕገዝኩም ኣጆ ካበርትን ኣብዚ ደረጃ ዝንሪኢ ክንብልና ኩሉ ፅቡቅ ነገር ትብ ትረብ ሰባት ክረትና ኣኸርኩም ኣመኽባሪ ተወል ብመቕፀል ደቂ ዓደይ ክረትሃበለይ ክንደሊ ኣብ ዝፈር ዝበፅሕኩም ደቂ ዓደይ ክረትሃበ ብጣዕሚ ዝሒላት ምስክድም ዘረምራልከምመስሊ ትማሊ ኣብቲ መድረኽ ዘይነበሩ ብሬ ብጣዕሚ ብዙሓት ሰባት እዮም እኒሄው ብፍላይ እዛ ዘዕበየት ወለሎት ብል ደርፊ ኣብቲ ውሽጢ ብዙሓት መሲጣ ነይራ ሞ ዋላ እታ ኣዝማ ጫቅራይ ንሽተይ ብድምፁ ብሬ ሕስቁንቁነና እዩ ስ ሓንቲ ግዜ ንብሬ እዚ ኣክነሸግሮ ኢና ዘህወይ ንሽተይ ብድምፁ እዋን ኮይኑ ካብ ዓደይ ተፈለየ ዘዕበየት ነዶ ከመይ እናመቐለ ነዊሕ እዋን ኮይኑ ካብ ዓደይ ተፈለየ ዘዕበየት ነዶ ከመይ እናመቐለ ዓደይ መቐለ ከመይ ዝመሰለ ነገር ክብል ያሬ ኩሉ ነገር ዓብይ ብ ዝበሉ መቸም ኣብዚ ነገር ሓ ማ ተኣምር ሰብ ኣብ
ከትሪና ድረስ በመካራ ምንያስኩት ነገር ምውረስታ አይኒ ካዩ ሰው ቶራ ሐሊብስ ወር ምውረስ ነው ስካያ ካምዝና ካየ ትቻሊ ወሐሪማ ሚሽና ምስና ሐቲ አብይ ወላዲ አንዲ ወላዲ ስራ ሸከፍቲ ሸክሪን ፈናት ያዘው ስለኒ እናመይ እናመይ ኮይኑ አንዛና ጆይ ኮይኑ ሙዚክ ነገር ይሐሊና ኮንታስ ኩልቶ አርቲስት አውስነ ለሐዊ ደንዲሱ ሙዚክ ነገር ላይ የጀሃይሉ ላይ ናዚ ሙዚቀኛ ኩምሪ ትካፊ አና ተዓል ይርምና ክብረት ያለልኝ መምህራን ከተማ ብራው ላይ ዝግበር ከመከረና ዝግበር ከና አይሱ በጣም ክብረት ያለና ኮንታስ ሁሉ አውላ አረታይ ሁሉ ትግራዋይ ማለት ዘረና አውስና አነገ ወዝና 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 ክብርን ዘንዘና ወዝና ወዝና ወሐልና ያሬዶም ሚኪያስ አብዚያ ፈቁለ የታማይክ መንታን ከይተጠቁሞ ሚኪ ለአብዚያ ነዓሞ አፍቲ መድረክ ኮኸብ ኮይኑ ዝነገሰ እዩ ሚኪያስ አብርሃ። ስለዚ ከመይ የቀዳማይ ማለት ዝብልሲ ላይቡን ዘይተኸታተለ ገነቡን ክህል ስለዝኽእል ከምታናይ ልበ ብርሃን ስቡ ኢላ ሓፃር ዝመረፃ ደርፊ የስቀልቁለና ክውለለ ፍቓድኩም ድዩ ዝመረፃ ሓፃር ሪክሐረ ልበይ ከይ ወዳእኹ በዝሃኒ ከደ አይኩን ኩንት ትለ ምናልባት ግን ጸባይ ግብሪ ጸባይ ምናልባት ግን ጸባይ ግብሪ ጠፋኻው ልቀይለ ዋንኤል የማነ ግ ሚኪያስ አብርሃ ብጣዕሚ ኢና ንመስግን ነዞም እዚኦም እዞም ድምፃውያን እዚኦም ፅባሕ ኣብቲ ዝለዓለ ብርኪ ክንሪኦም ከለና ከዓ ኩርዓትና እዮም ክብረትና እዮም። እዚ ንዓቶም ፍፁም ዝምጥን ዋላ ኣይኹን ግን ድማ ተቐቢልና እዮም ኣለና በቲ ዓቕሚ ከምዚ ምእንታን ክቕፅል ከምዚ ምእንታን ክለምደልና ንህዝብን ምምሕዳርን ከተማውን ነዞም ኣዛ ቅድሚት መፅኦም እዚ ሰናይ ትግባር እዚ ክፍፀም ዝገበሩና ሓደ ግዜ ድማ ዘለዋ ስ እሞ ንኩሎም ነና ቦትኦም ሕዝብን ድመቕ ዝበለ ሞራል ተቐበልና ኣዝናና ንመስሊ ድመቕ ዝበለ ታቕለት እሺ ይቕልለይ መጀመርታ ኣሕዋተይ ኣዕርኽተይ ደቀይ መብዛሕትኹም ፊልሓወይ ካብ መሰረቱ ስለንፈልጦ ጅግና ቆልዓ ጅግና ህፃን እዩ ያሬድ ሓወይ እውን ብዙሕ ኦኬ ብሓደ ኸይድና ኢና ፃዕራም ጅግና ተባዕ እዩ ንሓመመ ዝፃውር ጅግና እዩ ኳሓጎሰኩም ብሬሓወይ እውን ሕዚና ኮይትናየ ግን ኣኹሪዒ ካናይኻ ምክንያቱ እቲ ድምፅኻ እውን ኣውቕሮ ምዃኑ ፍሉጥ እዩ ጠርጥርና ስለ ጠርጥርና ኢና ጠይቕና። ስለዚ ዝሓወይ እንኳዕ ሓጎሰካ ሚኪ ዘይተጠበኽዎ እዚ ዘይደርፍ እዩ ንሎሰብ እዩ ሚኪ ሓወይ እንኳዕ ደስ በለካ ንኩልኹም ነርባዕትኹም እንኳዕ ደስ በለኩም ኣኸዋት እዩ እመነይቲ እመኑ ማለት እዩ እመነይቲ እመኑ ትማለ ኣብ ስቴጅ ቃኒና ኢና ኩለና ማለት እዩ። ምክንያቱ እቲ ስቴጅ ተቋጠርዎ ዘለኹም ብጣዕሚ ተቐኒኻ ደስ ኢልካ ናይ ቅርኢ ናይ መንፈስ ቅርኢ ማለት እዩ። እናኣሕዋተይ ወሪዕና ኢና ኩርዕናኩም ኢና እኳዕ ደስ ወለኩም ወለዲ እውን እኳዕ ፍረ ጣማ ከምረኹም ኣቦት ማለ እውን ኣውርሽ ማለት እዩ ዋንጫ ሒዙ ማዳልያ ሒዙ እዩ ኮይኑ ዝጅግና ዘቦ
ወዴ አደመ ሆጽ መሃኒ ፈልጥ ይሄሉ ማደራና ዋንጫ በግሩ ተሸለመ ዋንጫ ይሄወል ወዱ ሄሉ ተዘበዚ ሁሉ ዝግና ዘቆውን ኮርዲ አበና እድመ ያበና ወግናቱ ወቀር ጠው ስለዝ ሆነ ማለት ሁሉና ከየንትና ወለድና ጠብና ተትርድና አብራዕልዩ ማለት ወላደኻ ጠብ ከፍርድ ከተሎ ዓዊ ጸጋ እዩ ወላደኻ ኣብ ገዛኻ ሕጅፋ ተልና ተፈጠረኻ ዓዊ ጸጋ እዩ ስለዚ ኣሕዋተይ ኩልና ማለት ከየንትና ከተባበሩ ኩለኹ ሕብረት ዝበል ማለት ደስ ዩ ብሕብረትካ ኣዳራሽ ኣጣዊትካ እያ ኢና ኩሉ ሰብ ህፃ ደቀረ ኣብ ቲክቶክ ፖስትጌርካ እያ ህፃ ደቀረ እዚ ሓምጠረ ርዕያ ህፃ ደቀረ ስለዚ ኣዳራሽ ክበል ተባታትርና ያ ብደረሽ ናደቆ ዝርአና ንምሳ ማሓጎሰኩም ስለዚ ኩሉና ማሓጎሰና ፕሊስ ፕሊስ ንፋቐር ንከባበር እዞም ኣሕዋትና ደቀና እዚኣቶም ናትና እዮም ኩርዓትና እዮም እንፍሊሞን እንያረድ እንብሬ እንሚኪ ደረጃ ሒዞም ወፅኦም ማለት ኣነ ቀደመ ወፅኦ ማለት እዩ ንስኹም ቀድመት ወፅኹ ማለት እዩ ክብሪ ኣበና ኣሕዋትዮ ክርዕኹምናኹም እመለይቲ መሉ ማለት እዩ እመለይቲ መሉ ወየ ገይረ ይበሃል በይ ብተሓጓስ ሻዕ ክንቅፍል ብሕሪኹም እዩ ድፍተብለኒ ረጉዖም ክብልኹም ማለት እዩ ምክንያቱ ልዕሊ ምግቢ ሓጎስ እዩ ምግቢ ደስታ እዩ ምግቢ ሞ ደስ ኒ ኣሕዋተይ ንኸተማ ብምሕዳር እውን ንኸተማ ብምሕዳር እውን ጥበብና ተረዲእኹም ማያና ተረዲእኹም ስለ ክበርኩምና ክበርና ክብሪ ሃብና ተቐልየለ እዩ ደስ ኒ ኣሕዋተይ ቴንክ ዩ ህዝብን መንእሰይን ከተማብሮ ብመጀመርያ እንቋዕ ሓጎሰኩም። ከተማብሮ ቅድም ክንብል ዓይና ክንዛረብ ዘለና ቅድም ክብል ብብዙሕ ነገራት ናተዋሰአ ዝመፀ ከተማ እዩ። እዚ ህዝ እዚ ውቕሮ ክንተብላዕሎ ክበሃል ዘሎ ታሪክ ላሰርሐ ዝመፀ ህዝቢ እዩ። እዞም ናይ ከዚ ብስፖርት ይኹን ብከየንቲ ይኹን ኣይኮነን። ስለዚ እንታይ ክሕጉሰና ዘሎ እዞም ዝኒኦ ልውሪ ዝወረዶ ክሓልፍ እዩ ዘሎ ልውሪ ዝወረዶ ዓበይቲ ከየንቲ እውን ኣለውና ቅድም ኢሎም በዓል ዘመን ኣለምሰገድ በዓል ግርማይ በዓል ኣማንኤል ማዕረ እሊ ገበረ እሊእዚኣቶም ዓብዪ ኣስተዋፅኦ እዮም ዝገብር ዘሎ። ስለዚ ታ ኢና ክንገብር ዘለና ብስፖርት እውን ብክየና እውን እዚ ከተማ እዚ ንቐፃሊ ንውርድ ወለዶ ክኸይድ ዘሎ ከተማ ውቕሮ መምሕዳር እውን ኣዝያ እናኣለም ክትፍትለይ ዘለኩም ክሕዝመ ዘለኩም እዞም ዝኒአ ነገር እዩ። ከም ወላዲ ኣየክን ዝደሊ ኣነ ብመጀመርያ ከመስግን ዝደሊ ኣነ ተኾንኩ ወላዲ ኸውን ዘሎ ምስ ብስም ህዝብን ምምሕዳርን ከተማ ውቕሮ መምህር ኣልማዝ ኣባዲ ንሽተይ ሞቕ በለ ጣዓየት ክትገብለ ትበ ምክንያቱ ንቐልሓዚ ኣንሕና ወዲበ የላ በይ ኣሕና ይኹና እዩ ኣዋፅሕና እዩ ኣሕና ይኹና እዩ ናብዚ ደረጃ ዝበፅሐ ጌርና መምህር ኣልማዝ ኣባዲ ምስ መምህር ነብሰይር መምህር ገረ ዝገር እዩ። ስለዚ እዚ ከተማ ንውቕሮን እዚኣ ክፈጠለ ይደሊ። ስለዚ የቐኒ የለይ ንዝገበር ትምና ምትሕባር ከተማ ውቕሮን ምሕዳር የቐኒ የለይ ንዝበሉ ማንኤል የማነን ጆን ሃፍቱን ድምብ ዘለሞራ መስከተስግነና ኣብ ጎኒ ክመለና ኢሎመለዉ ትማኒ ጆን ረኸቡና እዩ ኤማ ደውሉ ንዕኡ ነጊርዎ ኣብ ማሕበራዊ ሚድያ ብጣዕሚ መዘራረቢ ኮይኑ ስለ ዘሎ ብምሉእት ናይ ናዛዓ ኣይዶል ውድድርስ ንውቕሮ እዩ ተገፊጡ ከይዱ ክበሃል ከሎ ብዙሓት ሕዚ ክንገልፆም ዘይንኽእል መስሓቕቲ ብዙሓት ነገራት እውን ኣለዉ። እዚኦም ኣብቶም ሶሻል ሚድያታት ትከታተልዎም ኣለኹም ኢነ ይግምት ደቂ ውቕሮ እንታይ ኮይኖም ሙዚቃ ከምዚ ንዕብሉን ኣለዉ ዓንቲ ዝነገረኒ ውሉድ ምስሉ ሰብ ክሳዶም ጃኪ ምሰሮም ኣልዮ ጃኪ ምእሰር ኣለው ተማዕተ ብዙሓት ነገራት እዮም ዝመፅ ዘለዉ። ስለዚ እዙይ ኩለና ክነስተማቕሮ እዩ ዝግባእ ውቕሮ ማእኸል ኪነ ጥበብ ንኽትከውን
نحن يكون نسلح زلنا حزي كم كنت جميل وزلح أيو مزنعتنا ونعوي زلملخت عم كلابنا زلو كرستات مسرتنا يزيو كم سيئة مع جميل وغروه أبيات كريستيان تيرناس ما بكسيو عفت حيوانته وطازنا غرب من كسقاسيو ثلاثي عم كالسالي محبر كيانتي تشفر وغروه داقم تتايشو كم بحطوش من العاد فتيرو كالكسقاس كله مسرت صناعت نايزي هم بقسي عارينا خن الزراري ولينا قل كلمة حمسان أربعة عمتات جميلو زمن كسقاس زيالو ناين ما مرأينا كل تاريخ خربي يزقبوه بتقرأينا رجعتونا عني رمس عم نقسمنا من قشاسيو قد مزم رابو يوم حزوانا بيوان تيحلو عم نايز خرم النسكن ناموز يقرون ناني رميو عب سلسكي زمن كام سرعات مسفرنا جميلو سكعيدا سرعات در أولاً نسفل النتوون تمسا سالي تمليكو من قاستو عينا مصوبنا من قصاص نيرو وميو أولاً درقن لغنا نكيروس على بايو نملقيتا بينا نزرع حيلو نكيروس عينا سلاسي افتوان نسو بموغات بخوات نايو لعنو سلزنا برو ازيد حرو ودكات سرعة درقن دحو سمانيا سلستنقع عزيو قوله نخوات كلنا بخبرو ودكن طمتو زقبا كفصلو ونسعنتو احديرنا لكن أتباب ما أخلقه إن الناك خيد وزي قاله ممر عبر رسيب I'm gonna make it.